ሕብረተሰባት ዘዘውትርዎም ካብ ወለዶ ናብ ወለዶ ዝሰጋገሩ ባህልታት ኣብ ጥምረቶም ቀጻልነቶም ምዕባሊኦምን ድሕነቶምን እወታዊ ተራ ዝጻወቱ እዮም በዚ መንጽር ሕብረተሰባት ዝኽተልዎም ባህልታትን ልምድታትን ኣዝዩ እወታዊ ተራ ዘለዎምን በብእዋኑ እናተኸልዑ ንቐጻልነት ከም ውርሻ ክኽልዑ ዝግብኦምን እዮም እዚ ኮይኑ ኣብ ዝተፈላለዩ ሕብረተሰባት ካብ ጥንቲ ኣትሒዞም ክትግበሩ ዝጸንሑ ኣብ ልዕሊ ሰብ ጉድኣት እናውረዱ እንከለዉ ንስለ ባህልን ፍርሒ ካብ ተነጽሎን ክሳብ ዝእዋን ዝትግበሩ ዘለዉ ጎዳእት ልምድታት እውን ኣለዉ ምኽንሻብ ደቂ ኣንስትዮ ሓደ ካብዚ ጎዳእ ልምድታት ሕብረተሰብ እዩ ክሽቦ ክንብል ከለና ሓደ ካብቶም ጎዳእቲ ልምድታት ኮይኑ قداماوي أكلات مفرغالن ستيتي بخفيل ويكا بملؤ مقراط كم دما قريتكا مسفاي زتقال لي مالتي زغبر كشبو حكمناوي يكون سنفلطتاوي مسارات يقول بلند خيد زصنح تغباري مالتي اجي بحفشه بخمي مغلط كوان كشبو ندق نستيو انتعنا انزحسي نملؤناتن زغدل ننصحنا انزرخس حفشه خبرنا مساراتن زغهس ሕብረተሰብና ንዝጉጉይ ዝኾነ ባህሊ ንዘመናት ከተግብሮ ይጸኒሑ እዝጉጉይ ባህሊ እዚ ምስ ንውሓት ግዜ ከም ሃይማኖት ዝዝዞ ነቲ ተግባር ዘይተኸተለ ኣካል ሕብረተሰብ ድማ ከም ንጹል ዝውሰድ ኮይኑ ብስውር ክስርሓሉ ጸኒሑ ይርከብ ጎን ጎን እዚ ሃይማኖታዊ ምኽኒት ኣብ ሕብረተሰብ ዘይተኸንሸበት ጓል ኣንስተይቲ ውርዚቲ ኣይትኸውንን እያ ዝብል መለክዕ እውን ነቲ ጎዳእ ባህሊ ክቕጽል ካብ ዝኽእሎ ገለ ምኽንያታት ምዃኑ ዝጥቀስ حجي انتي يزبل الناس اللهم قديم زغير كلكي حدا حيمانوت يبلو كان اي زوار تخون ددحر وديا تخيدي بحال كان فراي تخون دحرات خنشواسي بزح تولد زبل بزح الناس بخونه التحساسبات تاع سيكس كل شعبي كان يصطفى وركب دليت صطفى وركب اب حنقول يزل حنت قال نسيتي بتخب ساعه تخص كيسان دحر عبا بباهلا بهيمانوت دحر تخص كيسا عبا مسؤولات الحلال متأثر يقولوا حجي مس ولا حدا مس نابود دحر ود مخادن زي مخادن مس ما خنش ولا حدا متسريل مستقطع بيخن مستطوي كان يزخيت ኣብ ህዝቢ ኤርትራ ዝኽተለን ሃይማኖታት ንምኽንሻብ ደቂ ኣንስትዮ ዝጠቅስ ዝኾነ ጽሑፍ ከም ዘየለ ኣብ ጠባይን ባህርያትን ደቂ ኣንስትዮ እንተኾነውን ምኽንሻብ ጓል ኣንስተይቲ ጉድኣት ኣብ ልዕሊ ጓል ኣንስተይቲ ካብ ምስዓብ ሓሊፉ ዝኾነ ይኹን ረብሓ ከም ዘየብሉ እዮም መጽናዕትታት ዝገልጹ ኣብ ሕብረተሰብ ብዙሕ ዓይነት ርዲኢታት እንዲደሉ ሕብረተሰብ ምስ ሃይማኖት ዘተኣሳስሩ ሕብረተሰብ ኣለና ግን ኣብ ነዊሕ ጉዕዞ ምስ ከደ ማለት እዩ ኣብቲ ጎስጓሳት ከም ዝረኸብናዮ ሓበሬታ ናይ ሃይማኖት ክስታይ ይብሉ ምስ ሃይማኖት ተኣሳሰር ይመስል ነይሩ ማለት እዩ ምክንያቱ ኣብቲ ሃይማኖታዊ መጽሐፍትታት ዘሎ ይስለድ መስል ዝነበረ ብዛዕባ ናይ ጓል ኣንስተይቲ ምኽሻብ ብዝኾነ ነገር ተጻሕፈ ነገር የለን ማለት እዩ ግን ከም ልምዲ እቲ ሕብረተሰብ ክጎቦ ስለ ዝጸንሐ ምስ ሃይማኖት ምትእስሳር ዘለዎ ኮይኑ ይስምዑ ነይሩ ማለት እዩ ግን ክትሪኦ ከለኻ እቲ ሃይማኖት ከም ዘይብሉ እተን ሃይማኖታት ኣብ ዝዓዲ ዘለዋ እውን ኣብ ሕዳር 2016 ኣብ ዘውፅእዎ ናይ ሓባር ኣዋጅ ብሓባር ኮይኑ ሓደ ኣዋጅ ኣውፅኦም እዮም እዚ ምስ ናይ ሃይማኖት ድሕረ ባይታ ከም ዘይብሉ ሃይማኖት ዘይድግፎም ምዃኑ ባዕሎም ሲ ክስታይ ገይሮም እዮም ማለት ኣብ ዞባ ማእኸል ሲ ከምኡ ዓይነት ኣዋጅ ኣውፅኦም ኣለዉ ማለት እዩ ስለዚ ሃይማኖታዊ መሰረት ዘለዎስ ኣይኮነን ማለት እዩ يمثل تراين يرد حبرته كم أصلت وصلوا زنبرة إنبا كم عينة تستاي أيكون مالتي ምኽንሻብ ጓል ኣንስተይቲ ብባህላዊ ልምዲ ኣብ ልዕሊ ረሕሚ ዝግበር ምጉንዳብ ኣካላትን ካልኦት ተወሰኽቲ ናይ ምስፋይን ካልእን መስራሓት ዘጠቓለለ ጎዳእ ባህሊ እዩ እዚ ጉጉይ ባህሊ እዚ ንዘመናት ኣብ ልዕሊ ደቂ ኣንስትዮ ብፍላይ ብሓፈሽኡ ድማ ኣብ ልዕሊ ነቲ ልምዲ ዝኽተልዎ ሕብረተሰባት ክሳብ ሞት ከብጽሕ ከቢድ ጉድኣታት ከውርድ ዝጸንሐን ዘሎን እዩ ጎዳእ ባህሊ ምኽንሻብ ጓል ኣንስተይቲ ዝበዝሓ ሃገራት ኣፍሪቃ ኣብ ዝርከበአን 30 ሃገራት ዓለምና እዩ ዝትግበር
ኤርትራውን ሓንቲ ካብተን ጉጉይ ባህሊ ምኽንሻብ ደቂ ኣንስትዮ ዝዝውተረን ሃገራት ኣፍሪቃ እያ። ክሽቦ ዘርጊሑ በሃገራት ንሪኦ ከለና ኣብ ብዓለም ደረጃ 30 ዓድታት ክሽቦ ይካየድ እዚአን ከኣኒ ዝበዝሐ ኣብ ኣፍሪቃ እዩ ዝካየድ ካብተን 30 ሃገራት ዝበዝሐ ኣብ ኣፍሪቃ እዩ ዝካየድ ኣብ ኤስያ ላቲን ኣሜሪካ ማእከላዊ ምብራቕ ይካየድ እዚ እዘን ዝካየደለን ቦታታት ብኣሃዝ ክንሪኦ ከለና ክሽቦ ዛጊድ ክሳብ ሕጂ ብዓለም ደረጃ ልዕሊ 2 ሚልዮን ደቂ ኣንስትዮ ተኸንሽበና ብዓለም ደረጃ ክንሪኦ ከለና እዚ ከኣኒ ዓመታዊ 4 ሚልዮን ደቂ ኣንስትዮ እንዳተኸንሸባ ይኽእላ 4 ሚልዮን ዓመታዊ እንዳተኸንሸባ ይኽእላ ሕጂ እዚ ክሽቦ እዚ ብኸምዚ ዘለዎ እንድሕር ዳ ቀፂሉ ይብል ሕጂ ዓለም ወዲ ጥዕና ብኸምዚ ዘለዎ ናሃር እንድሕር ዳ ቀፂሉ ኣብዚ ተሪፈን ደሎ 10 ዓመት ስጋብ 2030 68 ሚልዮን ደቂ ኣንስትዮ ክኸንሸባ ዝብል እምነት ኣሎ ማለት እዩ ሕጂ እቲ ክሽቦ በዚ ናሃር ዝኸደ እንድሕር ኣሎ ኮይኑ እዚ ኣስጋ እንዳኾነ እዩ ዝኸም ዘሎ ክሽቦ ብሃገርና ክንሪኦ ከለና ብኣንጻር እዩ ንኣብነት ኣብ 2010 ፒኤችኤስ ተገብረ መስዋዕት ክንሪኦ ከለና 17 ሚእታዊት ትሕቲ 15 ዓመት 6 ሚእታዊት ከዓ ድሕሪ 5 ዓመት ከተባ ነይረን ሕጂ ኣብ ክልተ ዓመት ንኣሽቱ መፅናዕትታት ሚኒስትሪ ጥዕና ምስ መሻሩ ክትኮይኑ ይገብር እዩ ሕጂ ትሕቲ 5 ዓመት ኣብ ኤርትራ ብሓፈሻ ክንሪኦ ከለና ዋላ ካብ ሚእቲ ዘማልእ እንተዘይኮነ ዝእምተና ግን እንታይ እዩ 3.6 ሚእታዊት ጥራሕን ሕጂ ትሕቲ 15 ተኸንሽበን ዘለዋ ትሕቲ 5 ዓመት ከኣኒ 1 ሚእታዊት ተኸንሽበን ዘለዋ እዚ ሕጂ እንታይ ዘርእየና ይእምተልና ኣሎ ክሽቦ ኣብ ኤርትራ ድራስቲካሊ እንዳጎደለ ይኸይድ ከም ዘሎ ይእምተልና እዚ እንተና እንታይ እዩ መፅናዕትታት ኣብ ክልተ ዓመት 2014 2016 2018 ዝገበርናዮ መፅናዕቲ ኣዝዩ ኣተባባዒ ምኽንሻብ እንዳጎደለ ይኸይድ ከም ዘሎ ዘርእየና እቲ ፊገር ማለት እዩ ጉጉይ ተግባር ምኽንሻብ ጓል ኣንስተይቲ ብደረጃ ዓለም ኣብ ውሕዳት ሃገራት ጥራይ ዝትግበር ይኹን እምበር ንልዕሊ 3000 ዓመታት ዝጸንሐ እዩ ኣብ ኤርትራ እዚ ተግባር እዚ ንነዊሕ ክዝውተር ዝጸንሐን ብፍላይ ኣብ ግዜ ሓርነታዊ ቃልሲ ነዚ ብስውር ምስዓብ ዝጸንሐ ጉጉይ ባህሊ ንምቕጻይ ከበድቲ ጻዕርታት ከም ዝተጀመረ እዩ ዝሕበር እዞም ጻዕርታት እዚኣቶም ድሕሪ ናጽነት ክሳብ ነዚ ተግባር እዚ ዘይሕጋዊ ዝገብር ኣዋጅን መጠን ናይቲ ጎዳኢ ባህሊ ብርኡይ ኣወጊድዎ እዩ እንተኾነ እቲ ጉጉይ ባህሊ ካብ ኤርትራ ጠቕሊሉ ኣይጠፍአን ዘሎ ነዊሕ ክሳይ ዘለዎ ስረ ዘለዎ ልምዳዊ ፍጻሜ እዩ እዚ ግን ክርአ ዝኸኣለ ኣብቲ ብረታዊ ቃልሲ ዝነበርናሉ እዋን ተሪዮታት ነይሩ ማለት እዩ ኣብቲ እዋን እቲ ከም ጀማሂር ኮይኖም ዝሰርሑ ዝነበሩ ሰባትን ኣብ ሕክምና ዝነጥፉ ዝነበሩ ሰባት ኣብ 1995 ከም ተሪዮ ተራእዩ ማለት እዩ ርእሲ ዝነበረ ከዓ ኣብቲ ሕብረተሰብ ክውገድ ከም ዘለዎ ሽዑ ብመትከል ኣሚኑሉ እቲ ግንባር ማለት እዩ ወይ እቲ ሽዑ ዝነበረ ውድብ ኣሚኑ ክነጥፈሉ ጀሚሩ እዩ ሓደ ጎስጓሳት እውን ይካየድ ነይሩ ማለት እዩ እዚ ኣብቲ ቅድሚ ሓርነት ዝነበረ እዋን እዩ ድሕሪ ሓርነት እውን እቲ ክቕፅል ስለ ዘለዎ ልክዕ ኣብቲ ዝነበረ ጉባኤታት ዝካየድ ዝነበረ ናይ ሃማድኤ ሓደ ክሰርሓሉ ዝኽእል ኢሉ ኣብቲ ናቶ ቅዋም ኣስፊርዎ ነይሩ ማለት እዩ ስለዚ እዚ መሰል ምግሃስ እዩ ካልእ እውን ኣብ ጥዕና እውን ብዙሕ ነገራት ስለ ዘምፅእ እዚ ክእለ ኣለዎ ዝብል ኣብቲ ቅዋም ሰፊሩ ነይሩ ማለት እዩ በዚ መሰረት ከኣኒ ሃማድኤ ድሕሪ ናጽነት እውን መንግስቲ ኤርትራ ደሰኮም ሓላፍነት ጉዳይ ደቂ ኣንስትዮ ብትካል ደረጃ ሃማድኤ ሓላፍነት ወሲዱ ክሰርሕ ኢሉ ዘሰኮም ሓላፍነት ነዚ ከም ሓደ ቀንዲ ክሳይ ገይሩ ሰርሓሉ ኣሎ ማለት እዩ ምክንያቱ ምስ መሰል ዝተኣሳሰር እዩ ምስ ጥዕና ዝተኣሳሰር እዩ ስለዚ እዚ ብዘይ ኣፍልጦ ዝካየድ ዘሎ ሕብረተሰብ ክእገት ወይ ክዕገት ስለ ዘለዎ ነዚ ኣተኪልና ከዓ ንሰርሕ ነርና ማለት እዩ ክሳብ ሕጂ እውን ከምኡ ዓይነት ኢና ንሰርሕ ምኽንሻብ ጓል ኣንስተይቲ ኣብ ልዕሊ ጓል ኣንስተይቲ ኣብ ግዜ ዕሽልነት ግርዝውናን ድሒሩ ዘሎ ጻንሖታ ኣብ ህይወታ ከቢድ ሳዕቤናት ዘኸትለላ ጎዳኢ ባህሊ እዩ ምኽንሻብ ጓል ኣንስተይቲ ከቢድ ኣካላዊ ማሕበራዊ ስነ ኣእምሮውን ቁጠባውን ጸገማት ዘስዕብ ምዃኑ እዮም ክኢላታት ፍርያምነት ሃገርና ዘረድኡ ክሽቦ እቲ ዝኸፍአ ሳዕቤናት ዘለዎ ክሽቦ እዩ ሕጂ እቲ ጸገማቱ ኣካላዊ ስነ ኣእምራዊ ቁጠባዊ ማሕበራዊ ሕጂ ኣነ ፀቐይተ ክደልየሉ ዝኽእል እቲ ኣካላውን ጥዕናውን ጸገማት ኣብ ፀቐይትና ተዛሪብና ሕጂ እቲ ኣካላዊ ጸገማት ኣብ ክልተ መቂልና ክንሪአና ቅፅበታውን ዘገምታውን ዝበሃል ኣሎ
ቅጽበታዊ ማለት እንታይ ማለት የተጓለ ስተይቲ ክትክንሸብ ከላ ሽዑም ሽዑ ዘርኢ ፀገማት ሓደ መድሜቲ ብብዝሒ መድሜቲ ሕጂ መን ትክንሽብ ዘላ ትክንሽብ ወሳኒ ኣቃውማን ቅርፅን ናይ ግዳማዊ ኣካል መፍረ ጓል ኣንስተይቲ ዘይትፈልጥ ትክንሽብ ዘላ ምስ ጠብሓቶ ሕጂ እቲ መትንታት ደም ዝሃብ ተመስለ ዝኾነ ኣካላት መፍረ ንዑም ዝቆረፀቶ ዘይተኣደነ ደም ይዝፈስ እታ ጓል ኣንስተይቲ ኣብ ሃለፍታ ኣትያ ክትሞት ትኽእል ተቆልዓ ማለት ካልእ ቃንዛ ብርቱዕ ቃንዛ ኢልካ ከማን ክትገልፆ ጥራሕ ትኽእል ነውፂ ብእንግሊዝኛ ገልፆ ከሎ ነውፂ እዮም ዝብሉ ሕጂ ብርቱዕ ቃንዛ ኣሎ ቃንዛ ከዓኒ ኣብ ሸኮ ወይ ከዓ ኣብ ሞት ከብፅሕ ይኽእል እዚ ብርቱዕ ቃንዛ ይገብረላ ካልእ ረኽሲ ኣካላት መፍረ رخص أكلات مفرد بملؤ كاب تحت جميل ما تنز خيد رخص خجبر الله يخلي كالج رخص شنت خجبر الله يخلي تقبل نسيتي كل قرب على خلا ولا سكاب عطر شنت خت بتحت خلي عملي أمود أتزخلو تدمير وتوالع تقبل نسيتي ويكاتا هج كتان كتموت تقبل إزي كنشب مسؤولات زرعت أجمعت كله بلا ما بجلز محللت حمامات إيش هاي بجلون كجات ما يخلي طالع سلمتاي بزي ما خنا مسارح سل تخنشبه تخلينا قداس إن كان تايو أبجرزونا أبعد ما جرزونا مالتي بعد ما جرزونا قد بتصح كلا كنزة أب تسجيت مالتي تأثيره ويكأت سفيس للزلو كساي بملا يوصلني بيرد مايت دمنا يمتسجيت حدا يعقد يأكل كلاي نجار برتع كنزة يقبرلا سالسي نجار كا رخص يقبرلا هجي كابزي جمر مالتي زي تسجيت تسجماتي فترة كلا برتع زخنا كنزة وان تتوارك شمون تميتايت كابزن استخنشبات كنستي بعد درجة خطر خلخ برتع كنزة وان تتوارك ركبكاتهم إذا خات أنكي محبراون طبعا تسجمنا منت تابعنا نسيتي إن حدا برتع كنزة الله خينو كسب فتح كتبزح خلا تزول تسجم كعولا سلادي زاربانو مسبع البيت يكون غيرنا بحكمنا ولا نسينا نفتح سلازي دليانو كسب محبراون تسجمات نفتح كجاتنا بسلكي جوجي بهالك شبا أب جزي عشلنات موت كسعب يخيليو زتفلاليو سنكرناتات ون يسعب يوم كابز زدحانات زتخنشبات قالن السيتون كاب حالكتات نايتو جوجي بهالوات يعمالات هيكونن أب جزي كرزونا ورحوت سجيات وليدن فريامنتن ون تسجمات يسعب الله مخانيوم كيلاتات زردو إزوم حالكتات زياتهم بقى أب حكمنا أنت قريبهم فتح كم زركب اللهم دماي جنزبو حاجي ما خنشاب أبحرسنت إنسان كأني ألو توزخونه سيزلو أستوات سيزلو نعمنا تبجزء إنسان مثلا حنت ولا استيت نحب ذات خنشي وخينا ولاد كدوم يا أخي أمود أتون ولا كيت ولد تخلا بتزني بره حضور رخصي ولا سجى ولاد مسألة كتبت تخلا هتي أب في جامعة الزون وتسجى مالتي بحري كأني أبحرس مالتي حنت ولا استيت نحرس خت كلا نعمنا حرسي بكر تخينا سجى 10 شهور ساعة بحرس خت تخلا نحر الأزولدت كوينا سجى 10 تخلت ساعة تزني تخلا أبزي ساعات زي حكيم يدوم دقتوه إثي قلعة كم يخيدالو أنت حتى جزء وردالو دي أما ساعات خميال ندابلة تشيك يزبر أبزي جزيزي تعشقوا ويكات سفيس ولا زلات قدام أكلنا تقولنا سيتي إدي حاكم نتا زلوا معاملات نايت حرسخ كتطليك حاجة كلاي عقود حرسي كات إذا تعشقوا ويكات سفيس ولا زلوا بسلاتات فتيروس ولا زلوا تقولعة منو معلتي كوت كده نخلو إذا بسلاخي خل كل ماني استناو حرسي كاتم استناو حرسي نحران خليت نجاري حاجة في استلاخ كاتماي كلا نجار كاني كسب موت كتبت خلا ما حسن كتقدرت لازخر كسب موت كتبت خلا هجي بحري زي برتوع صاي نما خلينا ناس بس حاجة كمستوى أزي تجمعات فترة في استلا لنا بعبي كسب موت كتبت خلا هجي بحفش شغل تاعي من داخل منا إتاز تخنشبت هدا كابتازي تخنشبت هدا بحرسي بعزفنا ما تدخل الله إتا خابتاز تخنشبت هدا زولد كل عخاني بربعة عزفي بحرسنا ما تدخل الله هجي كشبو كسب كندزي أزيو ألو تاوت الله بحرسنت مستزكات حاجة أب كم زي أب ميدا قريبنا مستزاربنا كندي دك نستيو مثلا زاربنا أنا سي أبقى أتوارك برتع كنزل لني داخل كبر حجي انتهي مثلا حسب مستخشواسي مدهاي تنزلوا أي مثلا كي كان حاكم كي كسف تحت الخبول أي مثلا كسرية نسأل حبينا بعد بيتنا نقرأ حاكم أنا حجي بزاقات أمن تأخذ لزغل أبوان تتوارك كنزل نحر لون كوينو حضور زخون الرخص نحر لون كوينو ولاد من الحدون جوانا لون كوينو أنكنا يمكن شاب كونس لازخل بقى أنا أبغى أنزل حكمنا خيدا أنتي تتأنكي الرجاجس فتح كرخوال خلاء اللون مالي أجي حنتي كم زي ميديا مستزاربنا مثلا نستمر عاوز حمش عمت ولاد أبيوا
اتقلت اتقام زنبر حجي ما خشب زنبرنا تاكنا شوي اب حكمنا خيدا تخشبو مستعر ملا مستعري الله مالت مطبحتي شو لا وليدا حجي تاخذ دلي كشبو حسب سلستخشب ناس اخيلنا يزبلا تحسبت حبر سلسل زلو ناب حكمنا ما يفتح كره قالو خمس خلا بزا قطامي كمخران دل مالت ጎስጓሳት አንጻር ክሽቦ ኣብ ኤርትራ ከም ኣካል ምንቕቓ ህዝቢ ኤርትራ ካብ ግዜ ሓርነታዊ ቃልሲ ኣትሒዝዩ ብንጡፍ ክስርሓሉ ጀሚሩ ድሕሪ ናጽነት እቲ ጎስጓሳት ብዝሓየለ መልክዑ ተታሒዙ ዝተፈላለዩ መንግስታውያንን ዘይመንግስታውያንን ማሕበራት ነዚ ጎዳኢ ባህሊ እዚ ሓንሳብን ሓዋርን ንምቑጻይ ዝተፈላለዩ ዕማማት ብውህደት ኣብ ምስልሳል ተጸሚደን ሳላዝ ዝተኻየደ ጎስጓስ ክሽቦ ኣብ ኤርትራ ብዝዛየደ መልክዑ እናጎደለ ይኸይድ ከም ዘሎዮም ዝምልከቶም ኣካላት ዝገልጹ እቲ ልምዲ ኣብቲ ሕብረተሰብ ከም ዘሎ ስለ ዝተፈለጠ ጎስጓስ ክካየደሉ ኣለዎ ዝብል መርገፂ ተወሲዱ ማለት እዩ ኣብቲ ጎስጓስ ክካየድ ከሎ እዚ ናይ ብዛዕባ ኤፍጂኤም ምዝራብ ከም ሓደ ታቡ ወይ ዘይዝረበሉ ነገር ገይሩ ድወስዶ ነይሩ ማለት እዩ ውሽጢ ሕብረተሰብ ታሕቲ ዝኸይድ ስለ ዝነበረ እቲ ቀዳመይቲ ዝተኻየደት ከም ጎስጓስ እቲ ስቕታ ምስባሪ ነይሩ ማለት እዩ ክዛረበሉ ክኽእል ኣለዎ ሽግር ከም ዝኾነ ከላልዮ ክኽእል ኣለዎ ዝብል መርገፂ ተወሲዱ ተቀዳመይቲ ስቴፕ ወይ ተቀዳመይቲ ደረጃ ዝተገብረት ማለት እዩ ስቕታ ተሰይሩ ማለት እዩ ብዛዕባኡ ክንዛረበሉ ጀሚርና ሕብረተሰብ ክዛረበሉ ጀሚሩ ሕብረተሰብ كزاربولو نده جميرو خا كمي غيرو كاليو وي بزعبو كفلط يو كدل مالتي ابتا خلايت خاني ات نقحات ات غوسغاس نيرو مالتي كامبين غبر نيرو زمتنعو نمطفا بزح بوتاتاتي كاين نيرو مالتي بدحريو خاني نتي ጸሎት ዝኾኑ ኣካላት ሕጂና ኣብነት ብሃይማኖት ዝኣምኑ ድሕር ኮይኖም እቶም ሃይማኖታዊ መራሕቲ ንዕኡ ብዛዕባኡ ክዛረቡ ክኽእሉ ኣለዎ ማለት እዩ መራሕቲ ዓድታት እቶም ተሰማዕቲ ዝበሃሉ ሰባት ከዓ ንዕኦም ከዓ ምፅላው ዝብል ከም ሓደ ስትራቴጂ ተወሲዱ ንዕኦም ከዓ ይስራሕ ነይሩ ማለት እዩ ብዓቢኡ ከዓ እዚ ሕጊ ክወፅኣሉ ኣለዎ ገለ ክትብል እንድሕር ኮንካ ከዓ ኣብቲ ፖለቲካዊ ንጥፈታት ትሰርሕ ወይ ኣብቲ መንግስቲ ብዓቢኡ ንዕኡ ኣሚኑ ክሰርሓሉ ስለ ዘለዎ ኣብ ኣቶም ዝካየድ ኣፍልጦውን ምዕባይ ምክንያቱም ኩላና ኣካል ናይቲ ሕብረተሰብ ስለ ዝኾንና ረዲእትና ሓደ ክኸውን ይኽእል እዩ ኣብዚ ክንሰርሕ ኣለና ምክንያቱ እቶም ወሰንቲ ኣካላት ከዓኒ ነቲ ሕጊ ምውፃእ ድዩ ነቲ ብዛዕባኡ ፎካስ ጌርካ ንክትሰርሕ እውን ክሕግዝ ተባሂሉ እውን ኣብ ኣቶም ዝቐንዐ እውን እታ መጀመርታ እታ ኣብ 2000 ቅድሚታ ክሳይ ምውፃእ ኣብ 2000 እታ ቪድዮ ነይራ ማለት እዩ ሓንቲ ከምኡ ፍፃመ ዘለዋ ከም መጎስጎሲት ትጥቀመሉ ዋላ ብዝለዓለ ደረጃ ሓለፍቲ እውን ክሪእዋ ተገይሩ ኣብ መወዳእታ ሽዑ ናብ ሕጊ ንምብፃሕ እዩ ከምዚ ዓይነት ደረጃታት ሓሊፉ እቲ ሕጂ መወዳእታ ብሕጊ ክረአ ኣለዎ ዝብል መርገፂ ወይ ውሳነ ተወሲዱ ዝኸይድ ዘሎ ማለት እዩ መንግስቲ ኤርትራ ነቲ ተግባር ዘይሕጋዊ ዝገብርን ዝኹንንን ኣዋጅ 158 ኣብ 2007 ኣውፅኡ በብእዋኑ ኣብ ልዕሊ ጎዳኢ ባህሊ ምኽንሻብ ጓል ኣንስተይቲ ዝተኻየደ ገታእቲ ስጉምትታት እቲ ተግባር ብርኡይ ከም ዘንቆልቆለ ኣብ ትሕቲ ክሊ ዕድመ 15 ከም ዝጎደለ ብፍላይ ኣብ ትሕቲ ክሊ ዕድመ 5 ዓመት ርኡይን ኣተባብዓን ለውጢ ከም ዘርኣየ መጽናዕትታት ዘረጋግጽዎ እዩ ሕጂት ማለት ደምጦ ሳዕቤናት እዩ ናብቲ ሕጋዊ ክስተክ ማለት ገበን ይኻት ፍጻሜ ስለዚ ብገበን ክትሪኦ እንድሕር ኮንካ ከዓ እቲ ሕብረተሰብ ንቕሓቱ ክትዕብዮ ኣለካ ኣዋጅ ኣውፂኻውን ምሳር ገለ ጥራይ ኣይኮነን ክኸውን ዘለዎ ብንቕሓት ተረዲኡ ክስታ ክገብር ኣለዎ እጂ ኣዋጅ ቁፅሪ 158 ዝባት 2007 ዝወፀ እንታይ ዝብል እዚ ክሽቦ ገበን ወይ ከዓ ምግሃስ ሰብኣዊ መሰል ናይ ጓል ኣንስተይቲ እዩ ስለዝኾነ ነዚ ዝተግበረ ብሕጊ ክቕፃዕ እዩ ዝብል ኣለዎ ማለት እዩ ክሳብ ካብ ገንዘባዊ መቕፃዕቲ ኣለዎ ካብ 1 ዓመት ክሳብ 5 ዓመት 10 ዓመት ዝኸይድ መቕፃዕትታት ኣሎ ከምቲ ሳዕቤን ዘኸተሎ ኣብታ ተፈፀመላ ማለት እዩ
كم تراي ديكونون نتاز فتصمت وينتي نت لمد زجبرت تراي ديكونس تتحبابري زماس بندف الحجل زبل بوضح نغرتالو أفتى كستاي زعتوا كله بحقي حتتي مالتي أما صار إن حكون جات خنشبة إلى زمات إن حكون تعاون جات خنشبة بن دفلح إن حكون وهي بزح كم بحلي بزحت بهيرات كم دقسون قبرولي عبي كساي زيتات اللي حنا له بملو أو زعتوا حقي حتى إمالتي سازي نزخاء أفلتون معبيكا نتا أواج أبتح برتسب في اللي كفلت والو متبهلون كم قصقص كايدلا نيري أفت زوجة اللوان بعبي خاني أبتم أتقبرتنتي حق عقبت حق خاني كفلتو السو فلتو يمكن نايم قيار ويناي أرأي خام الوقت كستهلو مهنتو مدن قاطعت له واي موزع قال أدخل دزيع عميلات السر قال زبل نجرس بزلو زي قبل زلزقنا نتها تفتي موازلون حسب الله زلنا كم عينة مقحات أب زتكرون أبتما تكبرت حقي أو نقص كايدي مالتي أب جوجوي بهالي مخنشاب قالن السيتي رؤي لوتي مزيو كبهال كولوجن انتي مالتيو مصنعتاوي صبصابات أب كل عدمه كندزي زي تخنشبا دق انستيو ترخيبن نزبل رخبت يوم زرغاغصو እዚ ጸብጻባት እዚ ግን ሙግዳል ናይቲ ተግባር ዳዩ ዘመልክት እምበር እቲ ጉጉይ ተግባር ጠቕሊሉ ከም ዝተወገደ ዝገልጽ ኣይኮነን ብጭቡጥ ኣብነታት ውን እንተኾነ ጉጉይ ባህሊ ክሽቦ ኣብ ኤርትራ ብስውር ዝቐጽል ዘሎ ምዃኑ ርጉጽ እዩ መጽናዕቲ ናይ ሚኒስትር ጥዕና ዝተኻየደ ኣብ PHS ዝበሃላሉ 1995 ዝተኻየደ ኣብኡ 95 ሚእታዊት ነይረን ተንተማን ሸባ ደቂ ኣንስትዮ which means كلها تح كونستيت تبهل سؤال مستس تنشر نيرة مالتي بدحريو تمسمعت عمونجو 15 كسبار عن 15 المزلون دك استمالتي بدحريو أكل تشحن كلتن كم عينة مسمعت تخايلو جزء تأفلت أمس ندا قصقاس كاين نيري تشعوان بسمانين تشعت الميتايت بزحو مالتي ديسن شعوز ولا ذا نمرات أنت تخنشبه already أتوصل له كتكير النجار يلا أفتن أشتو جن قرب وديلو له مالتي وأتطلع على كفلاي أب تحتي عسى تحمش تدلو من هالبث وزاد حريد الله من كتر تزعيف اللو طريقة ثاني تحت عسى تحمش تجي نداقول له ماتي مالتي سبعة سلستن ميتاويت نداقنا ماتي 33 ميتاويت نداقول له ماتي أكل تشحن 10 تنجن تأخسر حجة لما سمعتنا هي PHS وكان ناي تعنا سيرفيس جبروا أبتن تحتي عسى تحمشته تحت عسى تحمشته تحت حمشته عدمي حجة زين دحرت بوز قاس دحرت كل زجبرنا ينفتح زلوا استولد هذاك عنستي تلزقني بساتن ناي بحكي تي كنجرنا زخ ناتنا مقدالين مالي تزعد مزي ስለዚህ ኣብኡ ክሳብ ትሕቲ 15 ዕድመ ዘለዋ 33 ሚእታዊት ኮይነን ካብ 5 ዕድመ ንታሕቲ ዘለዋ 12 ሚእታዊት ኮይነን ማለት እዩ ስለዚህ እዚ ዝኾነ ጽቡቕ ክስታይ የሪኤና ኣሎ ማለት እዩ እጎድል ከም ዘሎ ማለት እዩ ኣብዚ ሕጂ ዝገበርናዮ ብሃገር ደረጃ ኣይኮነን ግን ብዞባ ማእኸል ብዞባ በቲ ዞባታት ንገብሮ ዘሪኤና ምግዳል ከኣሉ حجب زي كلتش حنا 14 زتجبر ناي مابين ويكا ناي مسأل نتاي مسل ترأنا يوم كسب كاب 15 حج خام كستوسينا عندنا أو زرعنا هجي كسب على شو من تميتاوي رينا مالتي كاب 15 تحت دلوا كاب تخاشوا على تميتاوي أزيو ندابو دليل متسأل حج كم زعين الترند نحضر لها عبت حبرة السب وتجوز قصنا يعبلو التي أفلت أون يخيد على مالتي ودبت عنا علم جوجوين قودان بهالكشبو أبتن بدرجة علم زوحدا كبهال زخلا هجرات تقليلون غطافة مرحى مدى باوتي سرحلو إيرسراون كم أكل محبر السب علم نزبو ودبت عنا زواتها مرحى مالت أبزمت كلتشحن سالسان عامة مهرت كشبو تقليل كاب علم نيمدفو عمام أم تكبار تتأميدات تركب
انت غيرنا لنا 5 عام استراتيجي بلان اوطينا ب20 30 خشبو خاب إيرترا نخطف كسرت بلان وطيلو يسرح له خندلو نحنا خاني ناي مليونيوم تمكرو سلازلنا تخونه قدم 20 30 انت زي لكن اب 20 30 إيرترا خاب كشبو نصخ تكون يسرح له اب تسوين اب تسوق ناتاتنا خازلنا بز نخرج زلنا ترند دحر قتلنا قدم 20 30 كاب إيرترا كانوا غدو زلو تقولوا معول مالتي أنصار غدا ባህሊ ክሽቦ ዘቕንዐ ጎስጓሳትን ጻዕርታትን ኣብ ኤርትራ ብዝተፈላለዩ ውድባትዩ ዝሰላሰል ጸኒሑ ኣብዚ መድረኽ እዚ ኣንጻር ክሽቦ ዘቕንዐ ዕማማት ብጥርኑፍ ካብ ዝተፈላለዩ መንግስታውያንን ዘይመንግስታውያንን ኣካላት ዝቆመት ኮሚቴዩ ብማእከልነት ዝሰርሓሉ ዘሎ በሃገር ደረጃ ኮይና ንሰርሕ ደለና ኣካላት ሰለስተ ኣካላት ኮይና ኮሚቴ አቂምና ለና እቲ ኮሚቴ ግን ኮም ኢሉ ንዞባውን ወሪድሎ ማለት እዩ ኣብ ዞባ ወሪድሎ ኣብ ንዞባ ወሪድሎ ዓዲ ወሪድሎ ከም እንዳበለ ተታሒዝና ክንሰርሓሉ ማለት እዩ ሓደ እንድሕር ተበቲኹ ሲ ኮኦርዲኔሽን ክልሕልሕ ማለት እዩ ሕጂ ኣብዚ ሓይልና ክንሰርሕ ከም ዘለና መልእኽቲ ከመሓላልፍ ይደሊ ምክንያቱ ኩሉ ኣካል ንዓና ንሰለስቴና ዝምልከት ኣይኮነን እጅናምነት በሀገር ደረጃ ኃላፊነት ክንወስድ ተባይልና ሰለስቴና ዘለና እምበር ኣብ ዞባታት ክንከይድ ከለና ክሳብ ኩሉ ሰብ ይድሳተፍ ኣብቲ ምምሕዳር ዘሎ ናይ ማሕበራዊ ኣገልግሎት ሓላፊ ዘሎ ናይ ግደፍ ዘሎ ናይ ሃዋማት ዘሎ ኩሉ ኣካላት ኣብ ዘሎ ክነጥፍ ክኽእል ኣለዎ ማለት ተታሒዝና እንደህዘ የጥፊናዮ ምክንያቱ ከምዛ ዝበልኩ ታናትና ስትራቴጂክ ኣክሽን ፕላን እዚ ናይ ሰስተይነብል ዴቨሎፕመንት ጎል 2030 ክጠፍዩ ኢልና ሓሲብና ኣለና ቅድሚኡ ክነጥፎ ኢናትና ቪዥን ኣለዎ ወይ ካናትና ራእይ ደሎ ቅድሚዚ 2030 ክጠፋ ኣለዎ እንድሕር ንብል ኮይና ክንሰርሕ ክንክእል ኣለና ሕጂ ኣብ ጎረባብትና እንድሕር ሪኢና ናይ በዓል ሱዳን ናይ ኣብዞም ከባቢ ዘለዋ ዝለዓለ ደረጃ ናይ ክሽቦ ዘለወኒ ማለት እዩ ኣብ ዝቐረባ እዋን ኣብዚ ሕጂ ዝሓለፈት ዓመት ያ ሱዳን ሕጊ ውፅያ ደላ ኣብ ሕክምና ይተካየድ ነይሩስ ማለት بحكمنا زود وسبات يتجبروا نيرهم مالتي سأزي كم زعينة اندحر الواقع قراب تخا بينخا أو تخا وبينخا استخدمون يتخلي معناته ما يكروس بوردرز شجرات على مالتي كفتنا تنكيت كلنا كنا يمخشب كم يخلي مالتي سأزي النزخ نتنقع الله نسرح كنكلا لنا مستين قراب تنادلوا حجراتون بحبر كنسرح كنكلا لنا معناته أبحان دسيت هيكوننا نحن أبحانتي عصارينا زلنا كبابي قرابتنا نحرالو كسعر يقلي مالتي بدرجة عالم جوجي تكبر كشبو عبكل تشحن سالسان نحنسابن حوارون دو كبل مدف تتحيزو يسرحالو اللو ኣብ ኤርትራ እዚ ዕማም እዚ ቅድሚት ዝወፀሉ ሸቶ ንኽዕወት እጃም ኩሉ ኣካል ሕብረተሰብ ልዑል እዩ ኩልና በብክሊ ጽዋና እዚ ንጓል ኣንስተይቲ ጎዳእ ዝኾነ ጥቕሚ ዘይብሉ ኣብ ውሕዳት ሃገራት ዓለም ጥራይ ክትግበር ዝጸንሐ ጉጉይ ባህሊ ንሓንሳብን ንሓዋሩን ዶ ክብል እጃምና ንስራሕ ኣብ ኣዋጅ ወይ ሕጊ ምውፃእ ጥራይ ኩሉ ኣይኮነን ሕብረተሰብ ናቱ ኣረኣያ ይክልውጥ ዘለዎ ኣረኣያና እንዳሕዘ ተለዊጡ እዚ ብታሕቲ ዝካየድ ነገር እዩ ማለት ትሕቲ መጋረጃ ዝኸይድ ነገራት ስለ ዝኾነ ክፍጸም ይኽእል ብቲ ሕብረተሰብ ከዓ ነዊሕ ዓመታት ከም ልምዲ ስለ ዘሎ ነዚ ንኽተኣልዮ ግዜ ክወስድ ይኽእል እዩ እቲ ፍጻሜታት ክህሉ ይኽእል እዩ ኣብ ሕጊ ምብፃሕ ግን ሓደ ኣካል ጥራይ ኣይኮነን ዝምልከቶ ማለት እዩ ጃማዲ ይሰርሓል እዩ كمن زجبرا بحقي كبسحة كم زلون ساعات يجبري قلنا حدا أكل يكون نهتموا بحبرة السب لزخنا حبرة السب كم زعينة في تصامك خلوا نخلو يزمل كتام مالتي نخلو أكل يزمل كتام نزي أكل يزمل كتام خانين جبوخ جبر كخلالو ويها مادي كيري أخن قال زبل قالو الجنها مادي ترى حتى يكون حتى حبرة السب لزخنا حبرة السب يحق على سوزلو حق له نتحقي أفرطو كنهب نعوز ملكة أكل كسر حلو خيلي عبتي نتجبن مستفتش مجن سجون تروسد كن كله تحبرت تسبقهم
بس قد أما أخذ إحساس بالدليل أبز حجي انتهينا نقول بمحيال دكنستيو محيال دكنستيو كحيلا خلالون أبز ساتن زجورو حيل تراور تبعتي لعلقون خلالون درا دك تبعتيو أمنت أنا زيت خنشبت قالي زمرعو كتبل كتكلال لك ثم نسيت استخنشبت قالي امرعني كتبل كتكلال لك دحركم غنا طلعت حبر السب كل وكاس لازغلي ولدي انت ترانا بزي حجب قالوا كقرص قالوا أبسقاي كودق قالوا خدامي أتي أنت وددي قالوا ختموت زل الولد ألودي اتخبرت سن حد حرب على سلازخونه ولدي بفلاي لك تبعتي وخاني أبزي جامون كبر كنت خلوا له بزي فلات كجبرت سنيحو أب حرسنت إنسان أب تطور كب أب كل محبرة وصجماتن كفترة لان سنحم خشب كبقع خلاله